ጎኒ ጎኒ እቲ ዝርግሐ ትካላት ትምህርቲ ንምስፋሕ ክካየድ ዘሎ ጻዕሪ፣ ኣብ ገለገለ ከባቢታት ዞባ ጋሽ ባርካ ዝረአ ትሑት ተሳታፍነት ኣብ መኣዲ ትምህርቲ ንምምሕያሽ፣ ውህደት ወለዲ፣ መምህራን፣ ኣመሓደርቲ ከባብን ክዓዝዝ ከም ዝግባእ ኣመሓዳሪ ዞባ ጋሽ ባርካ ኣቶ መሓመድ ሓምድ ንኩነታት ትምህርትን ገስጋሱን ኣብቲ ዞባ ንምዝታይ ኣብ ዝተቓንዐ ዓውደ ዘተ ኣተሓሳሲቡ። ትሑት ተሳታፍነት ኣብ መኣዲ ትምህርትን ምቁራጽ ካብ ትምህርትን ንኽግታእ፣ ወለዲ ሓላፍነቶም ተገንዚቦም ደቆም ናብ ትምህርቲ ክልእኩን ክከታተሉን ዘዘኻኸረ ኣቶ መሓመድ፣ ኣመሓደርቲ ከባቢ ብወገኖም ምስ ወለድን መምህራንን ተወሃሂዶም ጻዕሮም ክብ ከብሉ ተማሕጺኑ። ኣብ ሚኒስትሪ ትምህርቲ ሓላፊ ጨንፈር ምውጣንን ምዕባልን ካሪክለም መደብ ትምህርቲ ንዓበይቲ ኣቶ ትካቦ ኣይሙት፣ ንገስጋስ መደብ ምጥፋእ መሃይምነት ዝምልከት መብርሂ ድሕሪ ምሃብ፣ ኣብ ዞባ ጋሽ ባርካ ምስፋሕ ኩማዊ ኣብያተ ንባብ፣ ኣብ ምምሕዳራት ከባቢ ኣብ ምሕደራ ንዝሳተፉ ኣባላት ስልጠናታት ምሃብ፣ ምምሕያሽ ኣወዳድባ ንነቑጣታት መደብ ምጥፋእ መሃይምነትን ካልእን ተታሒዙ ካብ ዘሎ መደባት ምዃኑ ብምምልካት፣ ደረጅኡ ንኽበጽሕ ምትሕብባር ዝተፈላለዩ ኣካላት ብቐንዱ ድማ ምምሕዳራት ከባቢ ከም ዘድሊ ሓቢሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም ብወገኑ፣ ኣብቲ ዞባ ንዘሎ ገስጋስ ንጥፈታት ትምህርትን ብድሆታቱን ዝምልከት መብርሂ ድሕሪ ምቕራብ፣ ኣብ ገለ ምምሕዳራት ከባቢ ዝተዋደዳ ኣብያተ ትምህርቲ ትሕቲ ዓቕመን ይነጥፋ ስለ ዘለዋ፣ ዝምልከተን ከባቢታት ነቲ ኩነታት ንምምሕያሽ ዓቲበን ክሰርሓ ተማሕጺኑ። ተሳተፍቲ ብወገኖም ዘሎ ሕጽረት መምህራን ንምፍታሕ ሚኒስትሪ ትምህርቲ ልዑል ኣቓልቦ ክገብረሉ፣ ኣብ ትግባረ መደብ ምጥፋእ መሃይምነት ዕቱብ ኣተሓሕዛን ቁጽጽርን ክህሉ፣ ኣብ መደብ ትምህርቲ ንዓበይቲ እቶም ቀንዲ ኣተግበርቲ መደባት ዝኾኑ ኣመሓደርትን ኣነባበርቲ ዓድታትን መሃይምነት ዘጥፍኡሉን መደብ ክቀላጠፍ ዝብሉ ርእይቶታት ብምቕራብ፣ ኣብ ተሳታፍነት ዘሎ ጸገማት ንምእላይ ብዕቱብ ክሰርሑ ምዃኖም ኣረጋጊጾም። ኣብ ዝተፈላለያ ሃገራት ዝነብሩ ኤርትራውያን መኸተኦም ብምሕያል ሃገራዊ መደባት ልምዓት ንምድንፋዕ ዝሕግዝ ኣኼባታት የካይዱ እዮም። ከም መቐጸልታ ናይዚ፣ ኤርትራውያን ተቐማጦ ዋሽንግተን ዲሲን ከባቢኣን ጥርናፈኦም ብምሕያል ገስጋስ መደባት ልምዓት ንምድንፋዕ ከም ወትሩ ድሉዋት ምህላዎም ገሊጾም። ካብቲ ቦታ ንዝተላእኸ ሓበሬታ ሃብቶም ፍረዝጊ ኣወሃሂድዎ ኣሎ፣ ፍሬኑ ፍጹም ከተቕርቦ እያ። ኤርትራውያን ተቐማጦ ከተማ ዋሽንግተን ዲሲን ከባቢኣን ሕቡራት መንግስታት ኣሜሪካ ሓድነቶምን ጥርናፈኦምን ብምሕያል ሃገራዊ መኸተኦም ንምድንፋዕ ኣበርቲዖም ከም ዝሰርሑ ብ8 ታሕሳስ ኣብ ዘቃንዕዎ ህዝባዊ ሰሚናር ኣረጋጊጾም። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ብዛዕባ ህሉው ኩነታት ሃገር፣ ብውህደት ህዝብን መንግስትን ዝሰላሰል ዘሎ መደባት ልምዓት፣ ከምኡውን ንጽፉፍን ኣድማዕን ምሕደራ ዝካየድ ዘሎ ዳግመ ውደባን ምትዕርራያትን ኣመልኪቱ ንተሳተፍቲ ሰፊሕ መብርሂ ሂቡ። ኣስዒቡ ኣቶ ብርሃነ፣ ብመንጽር ንኤርትራ ንምንጻልን ንምድኻምን ዝተኻየዱ ዲፕሎማስያውን ፖለቲካውን ተጻብኦታት፣ ምስ ዝተፈላለያ ሃገራት ድልዱል ዝምድና ምምስራትን ንዝጸንሐ ኣብ ምሕያልን ሓያሎ ንጥፈታት ከም እተሰላሰሉን ኣዕጋቢ ውጽኢት ከም እተረኽቦምን ኣብሪሁ። ኣብቲ ሰሚናር ኣንጻር ህዝቢ ኤርትራ፣ ብቐንዱ ድማ ንሓድነቱ ዒላማ ዝገበሩ ሕብረ ብዙሃን ተጻብኦታትን መኸተኦምን፣ ንዕላማ ተርእዮ ፍልሰት ደቂ ሰብን ኣሰቃቒ ሳዕቤናቱን፣ ከምኡውን ካልኦት ናይ ተጻብኦ ዘመተታት ዝምልከት ዝተፈላለየ መጽናዕታዊ ጽሑፋት ብዝተፈላለዩ ምሁራት ዜጋታት ቀሪቦም። ተሳተፍቲ ሰሚናር ብወገኖም፣ ከም ወትሩ ንቕሓቶም ብምብራኽ ኩሉንትናዊ መኸተኦም ከም ዘዕዝዙ ኣረጋጊጾም። ኣብ መወዳእታ ድማ ሓድነቶምን ጥምረቶምን ዘሐይል፣ ተሳትፎኦም ኣብ ሃገራዊ መደባት ልምዓት ዘደንፍዕ፣ ንዲፕሎማስያዊ ንጥፈታት መንግስቲ ዘሐይል፣ ከምኡውን ልኡላውነት ሃገር ክኽበርን ዘይፍትሓዊ እገዳ ክለዓልን ዝጽውዕ ውሳነታትን ለበዋታትን ኣመሓላሊፎም። ኣብ ዞባ ሰሜናዊ ቀይሕ ባሕሪ ንኡሳን ዞባታት ኣፍዓበትን ሽዕብን ወራር ኣንበጣ ተራእዩ ኣሎ። እቲ ባልዕ ኣብቲ ኣብ ደረጃ ምውላድ ዝበጽሐ ኣካል ሃስያ ከየውረደ ብኣግኡ ንምጥፍኡ ድማ ውሁድ ጻዕርታት ይካየድ ኣሎ። ነቲ ተርእዮ ኣመልኪቱ ወኪል ኤሪና ኣብቲ ዞባ ዮሴፍ እድሪስ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ኣፍዓበትን ሽዕብን ዝተራእየ ኣንበጣ ምድረ በዳ ንምጥፋእ ብምውሃድ ሓረስቶት፣ ሚኒስትሪ ሕርሻን ምምሕዳራትን ሓያል ጻዕርታት ይካየድ ኣሎ። ካብ ሓረስቶት ከባቢ ዓዲ ኡመር ኣቶ ሓጂ ሓመድ መትረባይን ኣቶ ኢብራሂም ዑስማንን ኣብ ዝሃብዎ ሓበሬታ፣ እቲ ኣብ ሰፊሕ ከባቢታት ተዘርጊሑ ዘሎ ኣንበጣ ብዝካየድ ዘሎ ውሁድ ጻዕሪ ከም ዝጠፍእ ጽኑዕ እምነቶም ገሊጾም። ኣቶ ኣዱም ቢዳርን ኣቶ እስማዒል ኣድምን ብወገኖም፣ እዚ ኣብ ከባቢታት ቆሮት ቀይሕ፣ ምህዳፍ፣ ምፍላቕ፣ ጉሬታ፣ ጀማሂር፣ ኣባረራ፣ ዛግር፣ ምልጭ፣ ሻንፊለን ቴክላይን ዝተራእየ ኣንበጣ ምድረ በዳ ኣብ ደረጃ ምብራር ስለ ዝበጽሐ፣ ሳዕቤኑ ንምቅላል ንምጥፍኡ ዝካየድ ወፍሪ ክሕይል ኣዘኻኺሮም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ኣፍዓበት መንእሰይ ሓጎስ ገብረትንሳኤ ንኤሪና ኣብ ዝሃቦ ሓበሬታ፣ ነቲ ወራር ኣንበጣ ንምጥፋእ 500 ጉልበት ሰብ፣ ሓሙሽተ ናይ ኮለላን ነጸግትን መካይን፣ ሓሙሽተ ሞተራይዝድን 50 ማንዋልን ሓንቲ ነፋሪትን ኣብ ከቢድ ወፍሪ ከም ዝርከቡ ሓቢሩ። ኣብ ንኡስ ዞባ ባጽዕ ዝካየዱ ልምዓታውን ትሕተ ቅርጻውን ስራሓት ብኣድማዕነት ንምትግባር ንጡፍ ተሳታፍነት ዜጋታት ክዓዝዝ ገምጋም ንጥፈታት 2013 ንምክያድ ኣብ ዝተቓንዐ ኣኼባ መዘኻኸሪ ቀሪቡ። ኣብቲ ኣኼባ ብዝቐረበ ጸብጻብ መሰረት፣ እቶታውነት ንምድንፋዕን ውሕስነት መግቢ ንምርግጋጽን ኣብ ምምሕዳራት ከባቢ እምበሬሚ፣ ሕርጊጎን ዶጋዓልን ሓመድን ማይን ናይቲ ምዕቃብ ዕዉት ስርሓት ከም ዝተሰላሰለን ተሳታፍነት ህዝቢ ዝነኣድ ምንባሩን ኣብ ልዕሊ 1500 ሄክታር ዝተዘርአ ኣእካል ድማ ኣብ ጽቡቕ ደረጃ ከም ዝርከብ ተገሊጹ። ኣብ መዳይ ጥዕና፣ ሆስፒታል ግራር ሰብኣዊ ዓቕሙ ኣብ ዘተኣማምን ደረጃ ከም ዝርከብን ክፍሊ ቀዳማይ ረድኤት ናብ ክልተ ክብ ከም ዝበለን፣ ኣብ ትምህርቲ ድማ ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ እናበረኸ ይመጽእ ከም ዘሎ በሪሁ። ቀረብ ማይ ከተማ ባጽዕ ኣብ ደሓን ደረጃ እኳ እንተሎ፣ ዘላቒ ፍታሕ ንምርካብ ግን ዝተፈላለዩ ፕሮጀክትታት ተዳልዮም ከም ዘለዉ ዝጠቐሰ እቲ ጸብጻብ፣ ርእሰ ውጥን ኣማታረን ኣዲስ ኣለምን ኣብ ባይታ ብምምልካት፣ ኣብ እምኩሉ ኣብ ምዝዛም ዝበጽሐ 116 ኣባይቲ ኣብ ኣገልግሎት ከም ዝውዕል ምግባር፣ ኣብ ከተማ ባጽዕ 4000 ኣግራብ ምትካል ዝብሉን ካልኦትን መደባትን ስራሕ ካብቶም ኣብ 2014 ዝትግበሩ ምዃኖም ኣነጺሮም። ተሳተፍቲ ብወገኖም፣ ምዕሩይ ዝርግሐ ማሕበራዊ ኣገልግሎት ንምውዳድ ዝካየድ ዘሎ ኩለንትናዊ ንጥፈታት ብምንኣድ፣ ኣብቲ ብእንዳ ኮርያ ዝፍለጥ ኣባይቲ ንትምህርቲ ተባሂሉ ዝተሰርሐ ህንጻ ኣገልግሎት ክጅመር፣ ኣገልግሎት መጥፋእቲ ሓዊ እኹል ዓቕሚ ሰብ ክምደበሉ፣ ቤት ምኽሪ ከተማ ስርሑ ከነጣጥፍ ዝብሉ ርእይቶታት ብምቕራብ፣ ኣበርክቶኦም ከዕዝዙ ድልውነቶም ኣረጋጊጾም። ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሴ ኣብ መዛዘሚ እቲ ኣኼባ ኣብ ዘስምዖ ቃል፣ ብዘይ ተሳትፎ ህዝቢ ኣድማዒ መደባት ልምዓት ክትግበር ከም ዘይከኣል ጠቒሱ፣ ማሕበራዊ ፍትሒ ንምርግጋጽ ዝካየድ ኩሉ መዳያዊ ንጥፈታት ሽትኡ ንኽወቅዕ ኣበርክቶ ዜጋታት ክበርኽ ኣዘኻኺሩ። ነበርቲ ምምሕዳር ከባቢ ዳሰ ንኡስ ዞባ ባረንቱ ኣመሓደርቲ ከባብን ኣካየድቲ ስራሕን መሪጾም። እቶም ነበርቲ ንኤሪና ኣብ ዝሃብዎ ሓበሬታ፣ ብቕዓት ኣለዎም ዝበልዎም ዜጋታት መሪጾም ክመሓደሩ ንዝተዋህቦም ዕድል ተጠቒሞም ይኾኑና እዮም ዝበልዎም ይመርጹ ከም ዘለዉ ብምጥቃስ፣ ብኡ መሰረት ኣብ ቀረባኦም ጽፉፍ ምሕደራ ይረኽቡ ከም ዘለዉ ገሊጾም። ኣመሓዳሪ ንኡስ ዞባ ባረንቱ ኣቶ ኣውሬልዮ ጀኩሚኖ ኣብ ዘስምዖ ቃል፣ ህዝቢ ባዕሉ ብዝሓረዮም ከም ዝመሓደር ምግባር ዝያዳ ውሑስ ኣገልግሎት ምሕደራ ምርግጋጽ ዝተወስደ ስጉምቲ ከም ዝኾነ ብምሕባር፣ ህዝቢ ንዕላማን ትርጉምን ናይቲ ዝካየድ ምርጫታት ብግቡእ ተገንዚቡ ብቕንዕናን ተወፋይነትን ዘገልግልዎ ክመርጽ፣ ዝምረጹ ሰባት ድማ ንረብሓ ህዝብን መንግስትን ክዓዩ ከም ዝግባእ ኣስሚሩሉ። ሓላፊ ህግደፍ ኣብቲ ንኡስ ዞባ መምህር ወልደስላሴ ኣብርሃም ብወገኑ፣ ነበርቲ ነቲ ዕድል ብግቡእ ተጠቒሞም ኣብ መንጎ ህዝብን መንግስትን ንዘሎ ጥምረት ዘደልድልን ሱታፌ ህዝቢ ኣብ ልምዓታዊ መደባት ዘዕብን ውፉያት ዜጋታት ክመርጽ ከም ዝግባእ ሓቢሩ። ነበርቲ ምምሕዳር ከባቢ ዳሰ ብጊደኦም፣ ረኺቦሞ ዘለዉ ዕድል ዝያዳ ንረብሖኦም ምዃኑ ተረዲኦም፣ ከመሓድርዎም ዝኽእሉ ሰባት ብዕቱብ መምዮም ከም ዝመርጹ ገሊጾም። እቶም ዝተመርጹ ብወገኖም፣ ህዝቢ እምነት ኣንቢሩ ንዘሰከሞም ሓላፍነት ብግቡእ ተገንዚቦም ብቕንዕናን ተወፋይነትን ከገልግልዎ ምዃኖም ኣረጋጊጾም። ኣብ በልዑቡይ ንኡስ ዞባ ማእከል ደንካልያ እትርከብ መደበር ጥዕና ንልዕሊ ሸሞንተ ዓድታት ዝምስገን ኣገልግሎት ትህብ ከም ዘላ ደቂ ኣንስትዮ እተን ዓድታት ገሊጸን። ወይዘሮ ፋጥማ ኑሪን ወይዘሮ ኩላ ዓሊን ንኤሪና ኣብ ዝሃብኦ ሓበሬታ፣ ነበርቲ ርሑቕ ገጠራት ተጠቀምቲ ኩሉ ዕድላት ንኽኾኑ መንግስቲ ንዝገብሮ ዘሎ ጻዕሪ ብምምስጋን፣ ኣብ ማእከል ምምሕዳር ከባቢኦም ዝተደኮነት መደበር ጥዕና ኣብ ምውሓስ ጥዕንኦም ልዑል ኣስተዋጽኦ ትገብር ከም ዘላ ኣፍሊጠን። ኣዴታት ካብ ግዜ ጥንሲ ጀሚረን ግቡእ ምክትታልን ፍወሳን ከም ዝረኽባ ዝሓበራ እተን ወሃብቲ ርእይቶ፣ ኣብ ኣዴታትን ዕሸላታትን ዝወርድ ዝነበረ ጉድኣት ከም እተቐንጠጠ ሓቢረን። ወይዘሮ ከድጃ ስዒድን ወይዘሮ ዓለውያ መሓመድን ብግደኤን፣ ኣብታ መደበር ጥዕና ዝወሃብ ኣስተምህሮ ኣፍልጦ ነበርቲ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ክብ ኣብ ምባል ከም ዝሓገዞም ብምሕባር፣ ህዝቢ ዘዘውትሮ ዘሎ ንዝወሃቦ መድሃኒት ብግቡእ ምውሳድን ከባብያዊ ጽሬት ምካየድን ናቱ ውጽኢት ከም ዝኾነ ገሊጸን። ኣባል እታ መደበር ጥዕና ሓጂ ሱለይማን እስማዒል ብወገኑ፣ ንሕሙም ግቡእ ኣገልግሎት ምሃብ ሞያ ሕክምና ዘሰክሞም ሓላፍነት ምዃኑ ጠቒሱ፣ ኣብታ መደበር ጥዕና ከይተሓጽሩ ኣብ ዓድታት እናተንቀሳቐሱ ኣስተምህሮን ኣገልግሎትን ከም ዝህቡ ኣብሪሁ። ኣብ ምምሕዳር ከባቢ በልዑቡይ ዝተደኮነት መደበር ጥዕና ንዓድታት በልዑቡይ፣ ደገይታ፣ ጉምጉም፣ በይ፣ ዲሮ፣ ቶተሽማ፣ ደምሒስን ሙራይም ሳጋንን ኣገልግሎት ትህብ። ካብ 29 ሕዳር ክሳብ 5 ታሕሳስ 2013 ኣብ ሻርም ኣል ሸኽ ግብጺ ኣብ ዝተኻየደ ታሽዓይ ሻምፒዮን ቅድድም ብሽክለታ ኣፍሪቃ ተሳቲፋ ንራብዓይ ተኸታታሊ ዓመታት ጎብለል መላእ ኣፍሪቃ ዝኾነት ሃገራዊት ጋንታ ቅድድም ብሽክለታ ኤርትራ ትማሊ 9 ታሕሳስ ምሸት ናብ ሃገራ ተመሊሳ። እታ ሃገራዊት ጋንታ ኣህጉራዊ መዕርፎ ነፈርቲ ኣብ ዝበጽሓትሉ፣ ኮሚሽነር ስፖርት ኤርትራ ሜጀር ጀነራል ሮመዳን ዑስማን ኣውልያይ ዝርከቦም ኣካየድቲ ስፖርት ሃገርና፣ ኣባላት ሃገራዊ ፌደሬሽን ቅድድም ብሽክለታ፣ ኣሰልጠንትን ቤተሰብ ስፖርትን ድሙቕ ኣቀባብላ ገይሮምላ። ነዛ ኣብ ናይ ደቂ ኣንስትዮን ደቂ ተባዕትዮን ውድድራት ኣንጸባራቒ ዓወት ዘመዝገበት ሃገራዊት ጋንታ ብኽብሪ ንምቕባል ብዝወጸ መደብ መሰረት፣ ሎሚ ካብ ሰዓት 2 ድሕሪ ቀትሪ ኣብ ኣህጉራዊ መዕርፎ ነፈርቲ ኣስመራ ተበጊሱ፣ ኣብ ሜዳ ባሕቲ መስከረም ዝተዛዘመ ብባህላዊ መደብ ዝተሰነየ ስነ ስርዓት እውን ተገይሩላ። ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ዝኸበርኩም